ኤማ ኮሊ፣ ናይ ግዳያት ግዳይ። ካብ ህልቂት ሩዋንዳ ናይ ዝተረፈት ጓል ኣንስተይቲ ታሪኽ። ጸሓፍቲ ኤማ ኮሊ ኢሊባጊዛ ምስ ስቲቭ ኦወን። ተርጓሚ መምህር ፍቕሩ ኣርኣያ። ምዕራፍ 4፣ ናብ ዩኒቨርሲቲ። ኣብ ኣጋ መጨረሽታ ናይ 1991 እቲ ዘይከኣል ዝመስል ተኻኢሉ። ናብቲ ኣብ ቡታሬ ዝርከብ ዩኒቨርሲቲ ማህደረ ትምህርቲ ምርካበይ ርጉጽ ኮነ። ሙሉእ ህይወተይ ዩኒቨርሲቲ ክኣቱ እየ እናበልኩ እየ ዝሓልም ነይረ። እዚ ኩሉ ሓሊፉ ኸኣ እንሆ ሕልመይ ክውን ኮይኑ። ስድራይ ነዚ ዜና እዚ ምስ ሰምዑ ኮፍ ክብሉ ኣይከኣሉን። ኣብ ቤተሰብና ቀዳመይቲ ዩኒቨርሲቲ ክትኣቱ ዝኸኣለት ጓል ኣንስተይቲ ንስኺ ኢኺ። ስለዚ ኩሎም ቤተሰብ ክዕደሙ እዮም፣ በለ ኣቦይ ብሓበን ክስንጥቕ እናደለየ። ንጽባሒቱ ናብ ኩሎም ቤተሰብና ጉዕዞ ተተሓሓዝክዎ። ነዊሕ ጉዕዞ እዩ። ኣሞታተይ፣ ሓትነታተይ፣ ኣኮታተይን ሓወቦታተይን ንኹሎም ምስ ደቆም ንዓባየይን እዚ ዜና እዚ እናነገርኩን እንዳተመረቕኩን ወዓልኩ። ምሉእ ምሸት ክንስሕቕን ብዛዕባ ኣብ ቅድመይ ዝጽበየኒ ዘሎ ሰናይ ነገራት ከነውግዕን ክንበልዕን ኣምሰና። ወለደይ ከምዚ ካብ ዝባኖም ኣርዑት ዝተላዕለሎም ኣዝዮም ተነቓቒሖምን መንእሰያት ተቐይሮም ኣምሰዩ። ኣደይ ገጻ ተኾሊዑ፣ "መጻኢኺ ብሩህ እዩ ኤማ ኮሊ ጓለይ። ዋና ምርጫታትኪ ክትኮኒ ኢኺ። ሕጂ ርእስኺ ኣቕንዒ። ናብ ዝኾነ ሰብ ከይትወከሊ" በለትኒ። ኣቦይ ከኣ ብወገኑ ኣባታዊ ምኽሪ መጠወለይ። መብዛሕትኦም ኣብ ዩኒቨርሲቲ ዝመሃሩ ደቂ ተባዕትዮ እዮም። ስለዚ ከምዚ ማዕሪኦም ዘይኮንኩ ክመስሎም ይኽእል እዩ። ኣነ ግን ማዕሪኦም ምዃንኪ ወይ ካብኦም ከም ትበልጺ እየ ዝፈልጥ። እዚ ኸኣ ቱትሲ ስለ ዝኾንኪ እዩ። ዩኒቨርሲቲ ምእታው ቃልሲ ምንባሩ ትፈልጢ ኢኺ። እቲ ዝኸበደ ክፋሉ ተወዲኡ እዩ ሕጂ። ሕጂ ዝተረፈ ናባኺ። ኩሉ ግዜ መጽናዕትን ጸሎትን ኣይትሕደጊ። እታ ንፈልጣ ስነ ስርዓት ዘለዋ ሕያወይቲ ምልክዕቲ ኤማ ኮሊ ኩኒ በለኒ። እቶም ጥዑማትን ምኡዛትን ቃላቱ ልበይ ተንከፉኒ። ኣጆኻ ኣባ፣ ንዓኻ ይኹን ንማማ ዘሕፍር ነገር ኣይገብርን እየ። ከኹርዓኩም እየ በልክዎ። ብዛዕባ ውሽጣዊ ኣሰራርሓ ኣእምሮን ልብን ወዲ ሰብ ክፈልጥ ባህጊ ስለ ዝነበረኒ፣ ሳይኮሎጅን ፍልስፍናን ከጽንዕ ድሌት ነይሩኒ። መንግስቲ ግን ምርጫታትና ድሩት ገይርዎ ነይሩ። ንኣሕዋተይ ከርኢ ኣብ ፊዚክስን ቁጽርን ጽቡቕ ይሰርሕ ስለ ዝነበርኩ፣ ሕጂ ዋጋ ከፊሉኒ። ዝተዋህበኒ ምርጫ ኸኣ ኣፕላይድ ሳይንስ፣ ማለት ተግባራዊ ስነ ፍልጠት ንኽኣቱ እዩ። ብዙሕ ጸገም ዘለዎ ኣይኮነን። ናብቲ ኣብ ደቡባዊ ምብራቕ ካብ ዓድና ናይ 4 ሰዓት ብመኪና ዝኽየድ ጉዕዞ ዩኒቨርሲቲ ኸኣ ሓድሽ ህይወት ንምጅማር ሻንጣይ ጠርኒፈ ተበገስኩ። ኣብኡ ምስ በጻሕኩ ንክለመንቲን ሓዊስካ ሽዱሽተ መሓዙተይ ጸንሓኒ። ሳራ መሓዛይ እውን ኣብኡ ቀዲማትና ሓደ ዓመት ተማሂራ ብምጽንሓ ክፍሊ ሒዛትለይ ክትጽበየኒ ጸንሓትኒ። ድሕሪ እዚ ኩሉ ኣብ ሓደ ክፍሊ ብዙሓት ኣዋልድ ንድቅስ ዝነበርና፣ ኣብዚ ዩኒቨርሲቲ ኣብ ሓደ ክፍሊ ክልተ ጥራይ ንድቅስ ምዃንና ፍሉይ ነገር ኮነና። ክለመንቲን ከኣ ኩሉ ግዜ ትመጸና እሞ ብዛዕባ እቲ ብርቱዕ ቮልቴጅ ሒዝና ክንመውት ዝተሰማማዕናዮ ዘዘኪርና ንዋጽእ። እንቋዕ ሽዑ ይመትና። እንተ ንመውት ነዚ ናይ ዩኒቨርሲቲ ህይወት ኣይመስተማቐርናዮን ንበሃሃል። ትምህርቲ ብጣዕሚ ፈትየዮ። እቲ ብዩኒቨርሲቲ ዝነበረ ህይወትን ናጽነትን እውን ከምኡ። መጽናዕትኻ ኣይሓደግኩን። ኣብ ዩኒቨርሲቲ ናይ ጁባ ይወሃበና ነይሩ እዩ። ከባቢ 30 ናይ ኣሜሪካ ዶላር ማለት እዩ። ንኣይ ኣብቲ ግዜ እቲ ብጣዕሚ ብዙሕ እዩ። ኣብ ህይወተይ ንመጀመርያ ግዜ ከም ሓንቲ እኽልቲ ጓል ናጽነት ተሰማዓኒ። ዲቪዛ ምግባር ተሪፉ እዩ። ባዕለይ ሹቕ ወሪደ ክዳውንቲ ከግዝኣኒ ዝኽእል ገንዘብ ወኒነ እየ። ኣዝዩ ባህ ዘብል ኩነታት እዩ። ኣብ ዩኒቨርሲቲ ዝነበረኒ ማሕበራዊ ህይወት ጽቡቕ እዩ ነይሩ። ኣብ እንዳ ሻሂ ምእካብ፣ ቀዳመ ሰንበት ፊልም ምርኣይ፣ ቀዳም ቀዳም ኣብ ዩኒቨርሲቲ ምስዕሳዕ ዝኣመሰሉ ንጥፈታት ኣይበኩርን እየ። ኣብ ናይ ድራማ ክለብ እውን ንጥፍቲ እየ ነይረ። ኣብቲ ዝቐርብ ዝነበረ ስነ ጥበባዊ ስርሓት ድማ ይደርፍን ይስዕስዕን ነይረ። ከንቲባ ናይ ቡታሬ ኣብ መብዛሕትኡ ነቕርቦ ስነ ጥበባዊ ስርሓት ይሳተፍ ነይሩ። ቀንዲ ዝፈትዎ ዝነበርኩ ገጸ ባህሪ ናይ ሃይማኖት ክኸውን እንከሎ፣ ሓንሳብ ከኣ ናይታ ኣብሊጸ ዘፍቅራ ድንግል ማርያም ገጸ ባህሪ ተላቢሰ ተዋሲኤ ነይረ። ንጸሎት ዝኸውን ግዜ ግን ብፍጹም ረሲዐ ኣይፈልጥን እየ። እቲ ዝገብሮ ጸሎትን ኣስተንትኖን ሚዛነይ ከም ዝሕሉ ይገብረኒ ምዃኑ ምስ ግዜ ጽቡቕ ገይረ ተረዲኤዮ እየ። ቤተ ክርስቲያን ኣብ ሰሙን ብዙሕ መዓልታት ኣብ ርእሲ ምስታፈይ፣ ምስ መሓዙተይ ጉጅለ ጸሎት ኣቒምና ንጽሊ ነይርና። ካብ ክቱር መደባትን መጽናዕትን ምብዛሕ፣ ናፍቖት ዳርጋ ይስምዓኒ ኣይነበረን ክብል እደፍር። እተን ናፍቖት ዝመልኣ ደብዳቤታት ኣቦይ ግን ንገዛ ብጽሕ ብጽሕ ክብል ከም ዘለኒ የዘኻኽራኒ ነበራ። ቪያን እውን እንተኾነ ሕጂ ኣብ ኣሕዳሪ ቤት ትምህርቲ እዩ ኣትዩ። ስለዚ ስድራይ ምስዚ ሓድሽን ናይ ጽምዋ ኩነታትን ክለማመዱ ተጸጊሞም እዮም ነይሮም። ብዘይ ናትኩም ምህላው ገዛና ከም ቀደሙ ክኸውን ኣይክእልን እዩ ኢሉ ጸሓፈለይ ኣቦይ። ገዛ ቀጨውጨው ኢሉ። ኣነን ኣዴኽን ክንጠማመት ድሕሪ ምጽናሕ፣ እዚ ኩሉ ሰሓቕን ወኻዕታን ናበይ ከይዱ ንበሃሃል። ኢማኩሉ ጓለይ፣ ቆልዑ ምስ ወለድኪ ነፍሲ ወከፍ ካልኢት ምስኦም ኣሕልፍየንን ኣስተማቕርየንን ኢኺ። ምስ ከዱ ኣይትረኽብዮምን ኢኺ በለኒ። ምስ ገለ ኣብ ማታማ ዘለዋ መሓዙተይ ሌላ ዘለዎ ሓደ ጆን ዝበሃል ወዲ ኣብቲ ዩኒቨርሲቲ ተላለና። ካባይ ብ3 ዓመት ዝዓቢ ኮይኑ፣ ኣብ ዘይሓሰብክዎ ግዜ ምጽእ ኢሉ ጥራውዝተይ ይስከመለይ። ምስ ኣዕሩኽቱ ኮነ ምስቲ ዩኒቨርሲቲ እውን ከላልየኒ ግዜ ኣይወሰደን። ምቕልል ዝበለ ሓላይ ዓይነት እዩ። ቁመንኡ እውን ዝጽላእ ኣይኮነን። ንውሕ ዝበለ ብእግርና እናተጓዓዝና ብዛዕባ ንፈትዎም ነገራት ማለት እግዚኣብሄር፣ ስድራ፣ ትምህርቲ ነዕልል። ሻሂ ብሓደ ምስታይ እውን ጀመርና። ኣብቲ ዝቐጸለ 2 ዓመት ከኣ ዝምድናና ዝያዳ ዕሙቕ ዝበለ ኮነ። ጆን ካብ ዓሌት ሁቱ እዩ ነይሩ። ነቦይ ግን ሁቱ ካብ ምዃኑ ንላዕሊ ፕሮቴስታንት ምዃኑን ወዲ ቀሺ ምዃኑን ዝያዳ ሻቐሎ። ካቶሊክ ምዃንኪ ትረስዒ እንዳበለ ኣዘኻኸረኒ። ጆን ጥዑይ ወዲ እዩ ዝመስል። ክሳብ ክቕይረኪ ዘይፈተነ ተቓውሞ የብለይን ይብለኒ። ኣቦይ ምጽውዋር ናይ ሃይማኖት ዝኣምን እኳ እንተኾነ፣ ዝወጸሉ ካቶሊክ ምዃኑ ግን ኣይተረፎን። ቀዳሞት ክልተ ዓመታት ካብ ክቱር ጥዑማት ምንባረን ውግእ ይካየድ ከም ዝነበረ ኸማን ኣረሲዐናና ነበራ። ገዛና ጽቡቕ ነይሩ። ነጥበይ ጽቡቕ ነይሩ። ኩሉ ነገር ካብ ትጽቢተይ ንላዕሊ እዩ ነይሩ። ስሕት ኢልካ ኲናት ከም ዘሎ ዘዘኻኽሩ ኣጋጣሚታት ግን ኣይተሳእኑን። ስሕት ስሕት ኢልካ ምቁራጽ ተኹሲ፣ ኣታዊ ወጻኢ ዘተ ሰላም ይካየድ እኳ እንተነበረ፣ ኣብ ሰሜን ጽዕጹዕ ኲናት ቀጸለ። ኣብ ከምዚ ኩነታት ብዙሓት ኣኽረርቲ ፖለቲካውያን ፓርትታት ቆማ። ብዙሓት ስርዓት ኣልቦ ዕዋላታት ከኣ ካልእ ዝገብርዎ ስለ ዘይነበሮም ጥራይ ናብተን ፓርትታት ተሓወሱ። ገሊኦም ናጻ ኣልኮልን ናጻ ሓሽሽን ይወሃቡ ስለ ዝነበሩ ጥራይ እዮም ኣብተን ፓርትታት ተጠርኒፎም ዝነበሩ። እቲ ብፕረሲደንት ሃብያሪማና ዝምራሕ ፓርቲ እውን እንተኾነ፣ ብኢንተርሃምዌ ዝፍለጡ ጉጅለ መንእሰያት ኣቒሙ ነበረ። ትርጉሙ ኸኣ ብሓባር ዘጥቅዑ ማለት እዩ። እቲ ጉጅለ ብዙሓት ግዳም ሓደር ቆልዑ ክስሕብ ኣብ ርእሲ ምኽኣሉ፣ ኣብ መላእ ሃገር ከም ቫይረስ ክላባዕ እውን ግዜ ኣይወሰደን። ብዙሓት ካብኣቶም ከኣ ከመይ ኢሎም ክዋግኡን ክቐትሉን ከም ዝኽእሉ ብወተሃደራት መንግስቲ ስልጠና ተዋህቦም። ብጉጅለ ዝንቀሳቐሱ ኮይኖም፣ ዘይወግዓዊ ዲቪዛ፣ ማለት ነቲ ባንዴራ ናይቲ ፓርቲ ዝመስል ቀይሕ፣ ብጫን ቀጠልያን ሕብሪ ዝቖመ ክዳን እዮም ዝኽደኑ ነይሮም። ጥርናፊኦም ብዘየገድስ ግን፣ ንዓይ ተራ ሕጊ ኣልቦ ደቂ ጽርግያ እዮም ነይሮም። ንመጀመርያ ግዜ ዝረኣኽዎም ምስ ጆን ንኪጋሊ ናብ ስድራ ሳራ ክንበጽሕ ንኸደሉ ኣብ ዝነበርና እዋን እዩ። እታ ተሰቒልናያ ዝነበርና ኣውቶቡስ ኣብ ቅድሜና ኣብ ዝነበራ መካይን ተዓጊታ ደው ኣብ ዝበለትሉ እዋን፣ ብመስኮት ናይታ መኪና ሓደ ጉጅለ መንእሰያት ንሓንቲ ካብ ዕዳጋ ንገዝኣ ተምርሕ ዝነበረት ክትከውን ኣለዋ፣ ቅድም ቦርስኣ ወሲዶም፣ ስልማታ ቀንጢጦም፣ ክዳና ቀዳዲዶም፣ ኣሳእና መንጢሎም፣ ቀትሪ ምድሪ ኣብ መሬት ክጸጥሕዋ እንከለዉ፣ ደፊሩ ዘናግፋስ ይትረፍ፣ ቁሊሕ ኢሉ ክጥምታ ዝደፈረ እኳ ኣይነበረን። ካብ ኮፍ መበልየይ ተንሲኤ፣ ከቋርጹ ክጭድር ምስ ጀመርኩ፣ ጆን ስሒቡ ኮፍ ኣበለኒ። ስቕ ኢልኪ ኮፍ በሊ። ኣብዚ ከተማ ዝግበር ዘሎ ኣይተረድኣክን መስለኒ። እዞም ጉጅለ እንተሪኦምኺ ክቐትሉኺ እዮም በለኒ። ጆን፣ ገለ ክንገብር ኣሎና። እንተ ሓመቕና ፖሊስ ንጽውዕ። ፖሊስ ወላ ሓደ ክገብሩ ኣይክእሉን እዮም። እዞም ኢንተርሃምዌ መንግስቲ ዝለኣኾም እዮም። ክትዛረብዮም ዘይኮነ ክትጥምትዮም ከማን የብልክን። ብፍላይ ንስኺ'ሞ ቱትሲ ስለ ዝኾንኪ ሓደገኛ እዩ በለኒ። ሓንቲ ክገብር ዘይምኽኣለይ ንገዛእ ርእሰይ ጸላእክዋ። እቶም ኣወዳት ገዲፎማ ድሕሪ ምኻዶም፣ ክዳን ውሽጣን ጉልባባን ጥራይ ጌራ፣ ጥራይ እግራ ደርከፍከፍ እናበለት ከደት። ነታ ጓል ብርሑቕ እናጠመትኩ፣ ነዞም ሰይጣውንቲ እዚ ጽርግያ ክቆጻጸርዎ እንተሓዲግናሎም፣ ኣብ ከቢድ ሽግር ክንወድቕ ኢና በልክዎ ንጆን። ድሕሪ ገለ ኣዋርሕ ካብኡ ዝብእስ ኩነታት ኣጋጠመኒ። ኣነን ዳማስን ሓወይን ካብ ማታባ ንኪጋሊ መርዓ ናይ ቤተሰብ ክንሳተፍ ዝኸድናሉ እዩ። ድሕሪ ነዊሕ ጸሓይ ዝዓብለሎ ኣድካሚ ጉዕዞ ክንበጽሕ ቁሩብ ክተርፈና እንከሎ፣ እታ ኣውቶቡስ ሃንደበት ጠጠው በለት። እንተወሓዱ 300 ዝኾኑ ኢንተርሃምዌ ነቲ ጽርግያ ዓጊቶሞ ነበሩ። ብምሉኦም ኣከዳድንኦምን ገሊኦም መስሓቓትን ዓንጃላትን ዝመስሉ እኳ እንተኾኑ፣ ኣዝዮም ሓደገኛታትን ርሕራሔ ዘይብሎምን እውን ነበሩ። መብዛሕትኦም ዝሰኸሩ ወይ ሓሽሽ ዝተጠቕሙ እዮም ዝመስሉ። ክቢ ሰሪሖም ንሓላፊ መንገዲ እናተጻረፉን እናተራገሙን ይስዕስዑ። ኣውቲስታ ናይታ መኪና ካብ ክቱር ፍርሒ ዝተላዕለ ንቕድሚት ገጹ ክዝውር ኣይከኣለን። ስለዚ መኪና ንድሕሪት ክመልሳ ምዃኑ ሓበረና። ወይ ምሳይ 2 ሰዓት ተጓዒዝኩም ትምለሱ፣ ወይ ከኣ ብእግርኹም ክትቅጽሉ ትኽእሉ ኢኹም በለና። ኣብ ኣውቶቡስ ክንጸንሕ፣ እዞም ሰባት ጥዑያት ኣይኮኑን" በለኒ ዳማሰን ሓወይ። ኣነ ግን ኣይተሰማማዕኩን። ብዙሕ ዘይመሰማምዒ ምኽንያት እኳ እንተነበረኒ፣ ቀንዲ ምኽንያተይ ግን ከምዚኦም ዓይነት ዕዋላታት ሰብ ከርዕዱ የብሎምን ዝብል ኒሕ እዩ። "ንውረድ፣ እንተዘይኮይኑ መርዓ ክሓልፈና እዩ። ብእግርና ቀልጢፍና ነርክብ ኢና" በልክዎ። ምስ ከባቢ ፍርቂ ናይቲ ኣውቶቡስ ምስ ወረድና፣ እቶም ኢንተርሃምዌ ታሴራ እንዳረኣዩ የሕልፉ ከም ዝነበሩ ኣስተውዓልና። ኣብ ኣእዳዎም ከኣ ጎዞሞ ሒዞም ነበሩ። ኣብ ውሽጠይ ቁጥዐ ተሰማዓኒ። "መን እዩ ከምዚ ክገብሩ መሰል ሂብዎም?" ድማ በልኩ። ዳማሰን ሓወይ ኣብ ገጹ ሻቕሎት ይንበብ ነይሩ። "ኢማኩሊ፣ እንተተመለስና ክሓይሽ ይመስለኒ። ብዛዕባ እዞም ሰባት እዚኦም ብዙሕ ሕማቕ ሰሚዐ ኣለኹ። ንመለስ ገዛና።" "ገዛ ክንምለስ? ብኣውቶቡስ 4 ሰዓታት ወሲዱልና። ብእግሪ ምናልባት 3 መዓልቲ ይወስደልና ይኸውን። ደሓር ከ እዚኦም መን ኮይኖም እዮም? ንነብሶም ከም ፖሊስ ሓሲቦም ዓሌት ቱትሲ ብምዃንና ጥራይ ከሰራጥዩና ኣይክእሉን እዮም።" ካብ ገጽ ናይቶም ኢንተርሃምዌ ንላዕሊ ገጽ ናይ ዳማሰን ሓወይ ኣፍርሐኒ። ገጽ ዳማሰን ኩሉ ግዜ ፍሱህ እዩ። ከም ኣዝዩ ተባዕ ከኣ እየ ዝፈልጦ። ሕጂ ግን ኣብ ገጹ ፍርሒ ተዓዘብኩ። ኣብ ንቡር ኩነታት እንታይ ክገብር ከም ዘለኒ ንኽሕብረኒ ንዳማሰን እየ ምሓተትክዎ ነይረ። ኣብዛ ኩነታት እዚኣ ግን ኣብ ውሽጠይ ባዕለይ ውሳነ ክወስድ ገለ ሓይሊ ደፍኣኒ። "ንኺድ ጥራይ፣ ሓንቲ ንኸውን ኢና" ኢለዮ ተበገስኩ። "ብኸመይ ትፈልጢ? ክቐትሉና እንተኾኑኸ? መንግስቲ ድላዮም ክገብሩ ኣፍቂዱሎም እዩ። ፖሊስ ክትንክፍዎም ዓቕሚ የብሎምን። ከምቲ ኩሉ ግዜ ሽግር እንተጋጢሙ ከንጽሊ ኢና ትብለኒ? ንጸሊ እሞ እግዚኣብሔር ክሕልወና እዩ" በልክዎ። ከባቢ 9 ሜትሮ ካብቶም ቁጣዓት ኣኽረርቲ ርሕቕ ኢልና ጸሎት ገበርና። እግዚኣብሔር ቃል ኪዳን ናይ ቤተ ክርስቲያን ከነርክብ ብሰላም ከሕልፈና ጸሎት ገበርና እሞ ናብቶም ጽርግያ ዓጽዮም ዝነበሩ ኣኽረርቲ ገጸይ ሰጎምኩ። ክልተ ካብኣቶም ኣስተውዒሎምለይ ጎዞምኦም ኣብ ሰለፎም ጠፍጠፍ ኣበልዎ። "ኢማኩሊ ግደፊ፣ ርግጸኛ ዲኺ ወላ ሓንቲ ከም ዘይገብሩና? ፍርሒ ትርኢ፣ መቑጸርያኻ ኣብ ኢድካ ሓዝ እሞ ትኽልካ ንዓናይ።" ኣነ መቑጸርያይ ኣብ ኢደይ ቀጥ ኣቢለ ሒዘ ናብቶም ኢንተርሃምዌ ገጸይ ሰጎምኩ። ከባቢ 12 ዝኾኑ ካብኣቶም ከበቡና። ካብ እግረይ ክሳብ ርእሰይ እናጠመቱ ድማ ናይ መንነት ወረቐት ከነርእዮም ሓተቱና። ትኽ ኢለ ኣብ ኣዒንቶም እናጠመትኩ ፍሽኽታ ሰንየ ወረቐት መንነተይ ሃብክዎም። ርእሰ ተኣማንነተይ ኣደናጊርዎም መስለኒ። ሓንቲ ቱትሲ ከመይ ኢላ ጠኒና ናብኦም መጺኣ ከይፈርሐት ወረቐት መንነታ ተርእዮም። ወረቐት መንነትና መሊሶም ሕለፉ ኢሎምና። እቲ ብገጽ ዳማሰን ሓወይ ዝረኣኽዎ ስምዒት ግን ክርስዖ ኣይከኣልኩን። ንመጀመርያ ግዜ ኣብ ከምዚ ዓይነት ኩነታት ርእየዮ። ኣብ ሃገርና ገለ እኩይ መንፈስ ኣንጸላልዩ ከም ዘሎ ኸኣ ኣይተጠራጠርኩን። ድሕሪ ወርሒ ድሕሪ እዚ ዘጋጠመና ኩነታት፣ ፕረዚደንት ሃብያሪማና ንታንዛንያ ድሕሪ ምጋሽ ምስ ተቓወምቲ ናይ ሰላም ስምምዕ ከተመ። እቲ ስምምዕ እቶም ተቓወምቲ ምስ መንግስቲ ናይ ስልጣን መቕርሐ ንኽገብሩ እዩ። ሩዋንዳ ሰላም ክትረክብ እያ። ሁቱን ቱትስን ከኣ ብሓባር ብሰላም ክነብሩ እዮም ኢልና ኸኣ ሓሰብና። እንተኾነ እዚ ናይ ሰላም ተስፋ ተወሳኺ ምፍሕፋሓትን ተቓውሞታትን እዩ ኣለዓዒሉ። ልክዕ እቲ ስምምዕ ኣብ ዝተፈጸመሉ እዋን፣ ሓደ ካብቶም ጸለውቲ ወተሃደራውያን መራሕቲ ከምኡውን ቀንዲ ሓላፊ ናይቶም ብኢንተርሃምዌ ዝፍለጡ በጋሚኖታት ዝኾነ ኮሎኔል ቶለስቴ ባጎስራ ዘተ ረጊጹ ድሕሪ ምውጻእ፣ ሃብያሪማና ምስ ተመን ናይ ቱትሲ ኢሉ ዝጠቕሶ ናይ RPF መራሒ ፖል ካጋሜ ሰላም ክበሃሃል ምርኣዩ ከም ዝኸዓቦን፣ ኣብ ሩዋንዳ ተመሊሱ ህልቂት ወይ ከኣ መወዳእታ ዓለም ከም ዝእውጅ ፈከረ። ከምታ ዝፈከራ ኸኣ ገበረ። ይቕጽል።